ሰብ ኩሉ ክፍቶን ክፍቀርናይ ምድላይ ጽምእ ኣለዎ እዚ ሓቂዩ ኩሉ ሰብ ኣብ ዘለዎ ቦታ ተደላይን ተመራጽን ክኸውን ይደልዩ ሓደ ግዜ እኳ ህልውናና ትርጉም ዝህልዎ ንሕና ንድለ ምዃንና ክስምዐና ከሎ እዩ ስለዚ ብሓጺሩ ህይወትና ትርጉም ካብ ዝህብዋ ነገራት እቲ ሓደ ምድላይ እዩ ሕጂ እምበኣር ገለ ሰባት ኣብ ዝኸድዎ ኩሉ ተደለይቲ እዮም ንዕዮ ንዕርክነት ንምኽሪ ኣብ ኩሉ ቦታ ተመረጽቲ ኮይኖም ብሰባት ክኽበቡ ትርኢ እዞም ሰባት እዚኣቶም ኩሉ ግዜ ምርጫ ብኢዶም እዩ ኩሉ ሰብ ብሃንቀውታ ይጽበዮም በንጻሩ ድማ ገለ ሰባት ብኻልኦት ዝድፉን ሰባት ዘይኣምንዎምን እዮም ኣብ ስርሖም ዕጉብ የለን ኩሉ ግዜ መወዳእታ ምርጫ እዮም ካምፓኒታት ብኢኮኖምያዊ ፀገም ሰራሕተኛታት ከጉድላን ተወሲነን እቶም ቀዳሙ ዝስጓጉ ንሳቶም እዮም ህይወቶም ብስግኣት ዝተመልአ እዩ ስለዚ ኣብ መንጎ እዞም ክልተ ዓይነት ሰባት ዘሎ ፍልልይ እንታይ እዩ ሓደ ነገር ጥራይ እዩ ንሱ ድማ ፀባይ ይበሃል ኣብዚ ናይ ሎሚ ቪድዮ ከምቶም ቀዳሞት ዓይነት ሰባት ተደላይን ተመራጽን ክትኸውን ዘኽእሉኻ 10 ባህርያት ከቕርበልካ እየ ካብዞም ባህርያት እዚኣቶም ክንደይ ኣባኻ ከም ዘለዋ ኮመንት ጽሓፈለይ እዚ ቪድዮ ኣገዳሲ ኮይኑ እንተተሰሚዑካ ላይክ ብምግባር ጀምር ስድራ ናይ ዝኦም ነገር ቻናልና ተዘይኮንካ ድማ ሰብስክራይብ ብምግባር ኣባል ስድራ ቤትና ኹን ቀዳማይ ዲሲፕሊን ወይ ድማ ስርዓት እዩ ዲሲፕሊን ወይ ስርዓት ማለት ዝጀመርካይ ነገር ብትዕግስትን ጽንዓትን ክሳብ መወዳእታ ምብጻሕ እዩ እስቲ ንዓርስኻ ሕተት ኣብ ጎንኻ ኮይኖም ክሰርሑ እተኣምኖምን እትደልዮምን ሰባት ከመይ ዝበሉ እዮም ብርግጽ ሓደ ዕማም ምስ ሃብካዮ እታ ዓለት ክትበጽሕ 2 መዓልቲ ክሳብ ዝተርፋ ዝጽበ ሰብ ኣይትመርጽን ኣንጻሩ ነቲ ዕማም ንወርሑ ሙሉእ በብቕርብ ብጥንቃቐ ዝሰርሕ ሰብ ትመርጽ እዚ ዲሲፕሊን ህይወት ሓጻር ጉያ ኣይኮነትን ነዊሕ ጉያ ማራቶን እያ ንማራቶን ዝዕወተሉ ድማ ትንፋስ ዘለዎን ብትዕግስትን ጽንዓትን ዝተመልአን ሰብ እዩ ስለዚ ዲሲፕሊን ማለት ዝግባእካ ነገር ምግባር እዩ ስፖርት ክሰርሕ ኢልካ እንተወሲንካ ትሰርሕ ንጎ ክትንስእ እየ እንተበልካ ትትንስእ ነብስኻ ንዝኣዘዝካዮ ቃል እሙን ምዃን ማለት እዩ ደኺመ ደስ ኣይበለንን ሙድ የብለይን ዝብል ነገር የለን ኩነታት ክቕየሩ ይኽእሉ እዮም ስምዒታት ክሕወሱ ይኽእሉ እዮም ንስኻ ግና ብጽንዓት ክትቕጽል ኣለካ ቀንዲ ጸላኢ ዲሲፕሊን ድማ ስንፍና እዩ ስንፍና ቀስ ኢሉና በእሙሮኻ ብምእታው ሎሚ ክትገብሮ ዝግበአካ ነገር ጽባሕ ግበሮ እናበለ ዘታለለካ ቀንዲ ጸላኢኻ እዩ እቲ ዝኸፍአ ድማ ኣይትግበሮ ዘይኮነስ ጸኒሕኻ ግበሮ ምባል እዩ ስለዚ ሎሚ ወስን እትደልዮ ነገር ካብ ሰማይ ብሃንደበት ኣይወርድን ጻዕርኻን ረሃጽካን ይደልዩ ንነብስኻ ልክዕ ከም ወታደር ኣሰልጥና እቲ ዝዓበየ ዲሲፕሊን ዘለዎም ወታደራት እዮም ንሳቶም ኩል ግዜ ድልዋት እዮም ንሕጊ ስንፍናን ድኻምን ቦታን የብሎምን ስለምንታይ ስንፍና ናይ ጽባሕ ህይወቶም ዋጋ ከም ዘኽፍለሎም ስለ ዝፈልጡ እዚ ባህሪ እዚ እንተልዩካ ካብቶም 10 ባህርያት ናይ ተደላይ ሰብ እቲ ቀዳማይ ኣማሊእኻ ኣለኻ ማለት እዩ ካልኣይ ስምዒታዊ ብልሓት ወይ ድማ ኢሞሽናል ኢንተለጀንስ እዩ ሓደ ቢልዮነር ከምዚ ኢሉ ነይሩ ሰባት ብዛዕባ IQ ወይ ድማ ናይ ኣእምሮ ብልሓት ብዙሕ ይዕልሉ ኣብዚ ዘመን ግና ካብ IQ ንላዕሊ EQ ወይ ድማ ስምዒታዊ ብልሓት ዋጋ ኣለዎ ኢሞሽናል ኢንተለጀንስ ወይ ስምዒታዊ ብልሓት ሰባት ኣብ ስራሕ ኣብ ቢዝነስ ኣብ ስድራቤት ተመረጽቲ ዝገብሮም ዓቢ ባህሪ እዩ ስምዒታዊ ብልሓት ማለት ኣብ ህይወትካን ዘጋጥም ዝኾነ ይኹን ቅልውላው ወይ ሓጎስ እተሰናድወሉ ሜላ እዩ ስምዒታዊ ብስለት እንተልዩካ ዝጀመርካዮ ጻዕሪ ንምንታይ ውጽኢት ኣይሃበንን ኢልካ ይተቋርጾን ስምዒታዊ ብስለት 4 ደረጃታት ኣለዎ ቀዳማይ ንርእስኻ ምፍላጥ ስምዒታትካ ንምንታይ ከም ዝቀየሩ ትፈልጥ ዲኻ ሕጂ እንታይ ስምዓካ ከም ዘሎ ክትገልጽ ትኽእል ዲኻ ነዚ ክትምልስ እንተኽኢልካ ንርእስኻ ትርዳእ ኣለኻ ካልኣይ ንርእስኻ ምቆጽጻር ስምዒታትካ ዝቆጻጸሮ መን እዩ ንስኻ ዲኻ ወይስ እቲ ኩነታት ካብ ካልኦት ሰባት ወይ ኩነታት ተጸበኻዮ እንተዘይረኺብካ ስምዒትካ ይለዋወጥ እንተኾይኑ ሪሞትካ ኣብ ኢድ ካልኦት ኣሎ ማለት እዩ ሳልሳይ ንኻልኦት ምርዳእ ሰባት እንታይ ከም ዝደልዩ ካብ ኩነታቶም ካብ ስምዒቶምን ገጾምን ክተንብብ ትኽእል ዲኻ ቀዲምካ ምርዳእ ትኽእል እንተኾንካ ስምዒታዊ ብልሓት ኣለካ ሰባት ካብ ትዛረብዎን ላዕሊ ነቲ ውሽጣዊ ድሌቶም ዝርዳእሎም ሰብ እዮም ዝመርጹ ራብዓይ ምሩጽ ዝኾነ ዝምድና ምፍጣር ስምዒታትካ ክትቆጻጸር ንሰባት ክትርዳእ እንተኽኢልካ ሰባት ናባኻ ክሰሓቡ ዝገብር ባህሪ ኣማሊእኻ ኣለኻ ስለዚ ስምዒታዊ ብስለት እንተልዩካ ካብቶም 10 ባህርያት እቲ ካልኣይ ኣለካ ማለት እዩ ሳልሳይ ትኹረትካ ምዕቃብ ትኹረት ዘለዎም ሰባት ዝተረጋግኡን ዝደልዩን ዝፈልጡን ስለ ዝኾኑ ተደለይቲ እዮም ኣብ ከባቢኻ ዘሎ ኩሉ ነገር ጫውጫውታ እዩ ኩሉ ነገር ከም ዘድልየካ ኮይኑ ክስምዓካ ይኽእል እዩ
ግን ብዕምቆት እንተሓሲብካዮ ንዓኻ ዝጠቕሙኻ ኣዝዮም ውሑዳት እዮም። ብዙሓት ኣዕሩኽ ክህልዉኻ ይኽእሉ እዮም፣ ግን መብዛሕትኦም ወይ ናይ ልቢ ኣዕሩኽ ኣይኮኑን ወይ ድማ ህልውንኦም ንዓኻ ዝውስኽዎን ዘጉድልዎን ነገር የብሎምን። ኣእምሮኻ እንተተበታቲኑ ብዙሕ ርሕቐት ክትጓዓዝ ኣይትኽእልን። ናይ ባዕልኻ መንገድን ትኹረትን ክህልወካ ኣለዎ። ምናልባት ኣብ ብዙሕ ውዕዉዕ ነገር ክትቃወም ይግባእካ ይኾን። ክልተ ኣዕዋፍ ብሓደ እምኒ ከም ዝበሃል ትኹረቱ ዝዓቀበ ሰብ ዝደለዮ ይረክብ። ብዙሕ ክእለት ክህልወካ ይኽእል እዩ፣ ግን ኣብ ሓደ ነገር ጥራይ ብምትኳር ፃዕርኻ እንተፍሲስካ እቲ ተምፅኦ ለውጢ ዓብዪ ይኸውን። ኣብ 4 ኣንፈት ብሓደ ስጉምቲ ካብ ምኻድ ኣብ ሓደ ኣንፈት 4 ስጉምቲ ምኻድ ይበልፅ። ለውጥኻ ድማ ይርአ። ትጅምሮ ነገር ክሳብ መወዳእታ ኣብፅሓዮ፣ ዘይትውድኦ ድማ ይትጀምሮ። 4 ንርእስኻ ምምሃር። ኣብ ኮሌጅ ወይ ኣብ ቤት ትምህርቲ እትመሃሮ ኣእምሮኻ ነገራት ዝሕዝሉ መንገዲ ንኽትቀርፅ እዩ። ንርእስኻ እተምህሮ ግና ኣብ ዝመረፅካዮ ዓውዲ ብቑዕን ተደላይን ንኽትኸውን እዩ። ብዙሕ ሰብ ዲግሪ ኣለዎ፣ ግን ስራሕ የብሉን። እቲ ስራሕ ዘለዎ ድማ እኹል ደሞዝ ኣይረክብን። እዚ ፀገም ዝመፅእ ካብ ንርእስኻ ዘይምምሕያሽ እዩ። ድሕሪ ምምራቕካ ፍልጠት በዚኣ ይኣኽለኒ ማለት ወይ ድማ ሓቀኛ ፍልጠት ኣብ ኣካዳሚ ጥራይ ከም ዘሎ ምሕሳብ ቀንዲ ምንጪ ፀገም እዩ። ብዙሓት መስረቲ ካምፓኒታት ኣይተምሃሩን ወይ ድማ እቲ ዘድልዮም ፍልጠት ምስ ረኸቡ ትምህርቶም ይቋርፁ እዮም። ስለምንታይ? ምኽንያቱ ንወረቐት ኣይኮኑን ዝመሃሩ። ኩሉ ግዜ ንርእስኻ መሃር፣ ኣንብብ፣ ከባቢኻ መርምር። ኣብነታትካ ዝኾኑ ሰባት እንታይ ከም ዝገብሩ ተዓዘብ። 5 ዓርስኻ ምትብባዕ። ሰባት ተስፋ ዘለዎ ዘይደክም ፖዚቲቭ ኢነርጂ ዘለዎ ሰብ ይፈትው። ምኽንያቱ እቲ ካብኡ ዝመጽእ ሓይሊ ንዓኣቶም እውን ስለ ዝትንክፎ። ንርእስኻ ንምትብባዕ ድማ እቲ ዝዓበየ ነገር ምኽንያት ምህላው እዩ። ንምንታይ ኢኻ ትሰርሕ? ንምንታይ ኢኻ ትጓየ? እቲ ቀንዲ ምኽንያትካ ኣብ እዋን ድኻምን ስንፍናን ዳግማይ ንኽትንስእ ሓይሊ ይኾነካ። እዚ ባህሪ እዚ እንተልዩካ ካብቶም 10 ባህርያት እቲ 5 ኣለካ ማለት እዩ። 6 ነፃ ምዃን። ሰብ ብባህሪኡ ኣብ ሕግን ስርዓትን ተኣሲሩ ምንባር ኣይፈቱን። ስለዚ ነፃ ምዃን ማለት ካብቲ ስርዓት ወፃኢ ምዃን ማለት እዩ። ግን እዚ ኩሉ ነገር ብልክዕን ብመጠን ምግባር ማለት እዩ። ብፅኑዕ ስርዓት ጥራይ እንተተፈሊጥካ ሰባት ምሳኻ ክኾኑ ከለዉ ይጭነቑ። ንጉዳይ እምበር ንዕላልን መዘናግዕን ኣይደልዩኻን። ስለዚ ነፃ ኹን። ምስሓቕን ምፅዋትን ኣይትፍራሕ። ንቐልዲ ትፈርሕ ሰብ ኣይትኹን። ኣለባብሳኻን ኣመጋግባኻን ቀሊል ግበሮ። 7 ፈታኒ ምዃን። እዚ ባህሪ እዚ ብዙሓት ሰባት ኣብ ጎንኻ ንክኾኑ ዝደልይዎ ፀባይ እዩ። ፈታኒ ምዃን ማለት ሓላፍነት ወሲድካ ሓድሽ ነገር ምፍታን እዩ። ካብቲ ልሙድ መንገዲ ወፂኻ ሓድሽ ነገር ፈትን። ንሓድሽ ሓሳብ ኣእምሮኻ ክፉት ግበሮ። እቲ ዝመፅእ ክሳራ ይኹን ዓወት ንምቕባል ድሉው ኹን። ኣብዚ ዓለም ኩሉ ግዜ ዝፍትን ሰብ ነቐፌታን ኣድናቖትን ኣለዎ። እቲ ሓቂ ግና ነቐፌታ ይኹን ኣድናቖት ነቲ ኣብ ሜዳ ዝፃወት ሰብ ጥራይ ዝወሃብ። እዚ ማለት ድማ ትኹረት ኩሉ ናባኻ እዩ ዝኸውን። ስለዚ ፈተንቲ ሰባት ኩል ግዜ ተደለይቲ እዮም። 8 ሓላዊ ምዃን ወይ ድማ ፕሮቴክተር። ኩሉ ሰብ ናይ ድሕንነት ፀገም ኣለዎ። ስለዚ ሰብ ንሰብ ዝደልዮ ኣብቲ ክፍተት እዩ። ሓላዊ ምዃን ክንብል ከለና ብጉልበትን ብኣካልን ጥራይ ኣይኮነን። ንኣብነት ንምስጥር ሰባት እሙን ኩን፣ ንውፅኢት ስራሕ ኣካየዲ ከይስረቕ ወይ ከይቕዳሕ ሓሉ፣ ንዕርክነትካ ተገዳስነት ኣርኢ። እዚ ባህሪ እዚ እንተልዩካ ዘይትድለየሉ ምኽንያት የለን። 9 ይቕሬታ ምልማድ። እዚ ባህሪ እዚ ካብ ኩሎም ንላዕሊ ፍሉይ ኣተኩሮ ዝግበኦ እዩ። እስቲ ንርእስኻ ሕተት፣ ይቕሬታ ባህላይ ሰብ ክንደይ ትፈትዎን ትደልዮን? ይቕሬታ ናይ ዓብይ ሰብ ባህሪ እዩ። ስዕረት ኣይኮነን፣ ምዕዋት እዩ። ይቕሬታ ክንብል ከለና ክልተ ነገር ኣሎ። ቀዳማይ ይቕሬታ ምግባር፣ ካልኣይ ድማ ይቕሬታ ምሕታት። ክትጋገ ከለኻ ይቕሬታ ንምሕታት ኣይትፍራሕ። ካብቲ ጌጋ ንላዕሊ ንሰባት ዘሳቕዮም ከምዘይተጋገኻ ኾንካ ዳሪቕካ ምትራፍ እዩ። ከምኡውን ልክዕ ከምቲ ንሕና ይቕሬታ ክንበሃል እንደልዮ ንሕና እውን ንኻልኦት ይቕሬታ ክንገብር ልቢ ክህልወና ኣለዎ። ይቕሬታ ምባል ማለት ግና ናብቲ ዝነበርካዮ ኩሉ ግዜ ትምለስ ማለት ኣይኮነን። እቲ በደል ከቢድ እንተነይሩ ይቕሬታ ድሕሪ ምግባርካ ካብ ሰብ ክትርሕቕ ትኽእል ኢኻ። እቲ ቀንዲ ነገር ካብ ልቢ ዝኾነ ንጹህ ይቕሬታ ምግባር እዩ። 10 ሓጎስካ ሰብ ኣብ ዘይረኽቦ ቦታ ምስቃል። በሳል ሰብ ብነብሱ፣ ብህይወቱ፣ ብኑሩኡ ብኩሉ ነገር ሕጉስ እዩ። ብሓፂሩ ሓጎሱ ካብ ውሽጡ እዩ ዝምንጩ። ካብ ካልእ ሰብ ዝምዕብሎ ሓጎስ የብሉን። ሓጎሶም ኣብ ውሽጦም ይዝርከብ። ሓጎሶም ብዝመፅን ዝኸይድን ሰብ ወይ ኩነታት ኣይሰቕልዎን።
ሓጎሶም ኣብ ዕሎምኦምን ኣብ ፈጣሪኦም ጥራዮም ዝገብርዎ እዚ ሰብዚ በሳልዩ ነገራት ከመዛዝን ዝኽእል ሰብ እዩ ንብሎ እዚ ባህሪ እዚ እንተልይካ ካብቶም 10 ባህርያት ናይ ተደላይ ሰብ እቲ 10 ኣማሊእኻ ኣለኻ ማለት እዩ ካብዞም 10 ባህርያት ክንደይ ከም ዘለካ ኣብ ኮመንት ጻሓፈለይ እዛ ቪድዮ እንተፈቲኻያ ላይክ ስድራ ናይ ዞኦም ነገር ቻናልና ተዘይኮንካ ድማ ሰብስክራይብ ምግባር ኣይትረስዕ። ይቀኒለይ።